እዚ እዋናዊ ምዕባለታት ማእከላይን ምብራቕን ዓለምን ብሓጺሩ እነቕርበሉ መድረኽ እዩ። ናብዚ ቀጥታዊ ጸብጻባት ሕጂ ትጽንበሩ እንተ ደኣ ሃሊኹም፣ ነታ ናይ ቀጭል ምልክትን ነታ ናይ ፍታው ምልክትን ጠውቑ እናበልና ናብቲ ቀንዲ ነጥብታት ክወስደኩም። ደብዳብ ነፈርቲ ኣብ ቴህራን ሕጂ እውን ቀጺሉ ኣሎ። ምቁራጽ መጥቃዕቲ ፕረዚደንት ትራምፕ ንተወሰነ ግዜ ተናዊሑ። ወጥሪ ቃላይ ሆርሙዝ ክኽፈት እዩ ዝብል ጥርጣረ ተገሊጹ። ውድብ ሕቡራት ሃገራት ክእከብ ወሲኑ። ቅትለት ላዕለዋይ ኣዛዚ ኢራን እስራኤል ገሊጻ። ዶናልድ ትራምፕ ሓድሽ ውሳነታት ወሲኑ። መጥቃዕቲ ሚሳኤል ኣብ እስራኤል ሕጂ እውን ቀጺሉ። ናይ ኣድማ ብተና ወታደር ዳርጋ ኩሉ ተበቲኑ እዩ ክብል ዘመነ ካሴ ገሊጹ። ሁምሩክ ብሰራዊት ኣሕመድቲ ተታሒዙ ዝብሉን ካልኦት ናይዚ መዓልቲ ዓበይቲ ዛዕባታት ሒዝናልኩም መጺና ኣለና። ሓቢርኩምና ጽንሑ። ደብዳብ ነፈርቲ ኣብ ልዕሊ ቴሄራን። ሓይልታት ምክልኻል እስራኤል፣ IDF፣ ሎሚ ዓርቢ ኣብ ዋና ከተማ ኢራን ቴሄራን ሰፊሕ ማዕበል መጥቃዕቲ ከም ዘካየዱ ገሊጾም። እቲ መጥቃዕቲ ንመፍረዪ ባለስቲክ ሚሳኤላትን ስርዓት ምክልኻል ኣየርን ዝዓለመ ምዃኑ ገሊጾም። ምቁራጽ መጥቃዕቲ ፕረዚደንት ትራምፕ። ፕረዚደንት ዶናልድ ትራምፕ ኣብ ትሕተ ቅርጺ ጸዓት ኢራን ክካየድ ዝነበሮ መጥቃዕቲ ን10 መዓልታት ክሳብ ሚያዝያ 6 ከም ዘናውሖ ገሊጹ። እዚ ዝኾነሉ ምኽንያት እቲ ብመንገዲ ፓኪስታን ዝካየድ ዘሎ ዘተ ጽቡቕ ይኸይድ ስለ ዘሎ ምዃኑ ተገሊጹ። ንሓሙሽተ መዓልቲ ዕድል ሂበኩም ኣለኹ ይብል ዝነበረ ፕረዚደንት ትራምፕ ኣብዚ ሕጂ ናብ 10 መዓልቲ ከም ዝገበሮ ኣብ ትዊተር ገጹ ገሊጹ። እዚ ክኸውን ዝኽእል እውን ኢራን ስዕረታ ሙሉእ ንሙሉእ ምስ ትኣምን ጥራይ ብምባል ትራምፕ ገሊጾም። ኢራን ዋላ ሓንቲ ስምምዕ ኣይገበርኩን እናበለት ኣብ ዘላትሉ እዋን፣ ትራምፕ ኣብቲ ናይ ሓሙሽተ መዓልቲ ጽምዋ ግዘ ናብ 10 ከም ዝወሰኽዎ እናተገልጸ እዩ። ትራምፕ ከም ዝብሎ ኢራን ሓሙሽተ መዓልቲ ወስኸኒ ብዝበለቶ መሰረት፣ እቲ ናይ ተኹሲ ጠጠው ውዕሊ ንክስሕቦ ናብ 10 መዓልቲ ኣዕብየዮ ኣለኹ ክብል ገሊጹ ኣሎ። ወጥሪ ቃላይ ሆርሙዝ ብገጽ ትራምፕ። ኢራን ነቲ ስትራቴጂካዊ ዝኾነ መስመር ባሕሪ ዓጽያቶ ትርከብ። ትራምፕ ኢራን ነቲ መስመር ክትከፍቶ ዝተዋህባ ግዘ ክሳብ 6 ሚያዝያ ኣናዊሕዎ ኣሎ። ቤት ምኽሪ ጸጥታ ውድብ ሕቡራት ሃገራት ብዛዕባ እቲ ኣብ ኢራን ዝካየድ ዘሎ መጥቃዕቲ ንምዝራብ ሎሚ ብዕጹው ማዕጾ ክእከብ ወሲኑ። ብምኽንያት እቲ ኣብ ማእከላይ ምብራቕ ዘሎ ኲናት ተፈጥረ ናህሪ ዋጋ መግቢ ኣብ ሶማል ከቢድ ጥሜት የጋጥም ከም ዘሎ ዩኒሴፍ ኣጠንቂቑ። ሓድሽ ደብዳብ ነፈርቲ ኣብ ቴሄራን። ሎሚ ዓርቢ ንግሆ እስራኤል ኣብ ልዕሊ ኢራን ሰፊሕ እተባህለ ናይ ኣየር መጥቃዕቲ ኣካይዳ ኣላ። እቲ መጥቃዕቲ ኣብ ልዕሊ መፍረዪ ሚሳኤላትን ስርዓት ምክልኻል ኣየርን ዘተኮረ ኮይኑ፣ ኣብ ከተማታት ቴሄራን፣ ኢስፋሃን ከምኡውን መሽሃድ ተፈጺሙ ኣሎ። ብምቕጻል እውን እስራኤል ንላዕለዋይ ኣዛዚ ሓይሊ ባሕሪ ጋርድ ሰውራ ኢራን ዝነበረ ኣድሚራል ዓሊ ረዛ ታንግሰሪ ከም ዝቐተለቶ ኣፍሊጣ። እዚ ኣዛዚ እዚ ነቲ ስትራቴጂካዊ ዝኾነ ቃላይ ሆርሙዝ ንምዕጻው ሓላፊ ከም ዝነበረ ግለጽ። እስራኤል ከም ዝገለጸቶ፣ ናይ ኢራን ባሕሪ ኮማንደር ዝኾነ ሰብ ኣሊሬዛ ትራንሴሊ ኣብ ትማሊ ዕለት ከም ዝቐንጸለቶ ገሊጻ ኣላ። ናይ ሆርሙዝ ባሕሪ ምዕጻው እቲ ቀንዲ ሰብ ዝኾነ ኣሊሬዛ ትራንሴሊ ብእስራኤል ከም እተቐትለን ካብ ሕጂ ንደሓር እውን ናይ ሆርሙዝ በሪ ክኽፈት ዕድል ከም ዘለዎን እናተገልጸ እዩ። ቤንጃሚን ኔታንያሁ ከም ዝበልዎ እንተኾይኑ፣ ብሕጂ ንዝመጽእ ሰበ ስልጣን እውን እንተኾነ ብህይወት ክጸንሕ ከም ዘይክእል እናጠንቀቐት እያ። ወጥሪ ሊባኖስ ኣብ ዝኸፍአ ኩነታት ይርከብ። ኣብ መንጎ እስራኤልን ሂዝቦላን ዘሎ ኲናት እናገደደ ይኸይድ ምህላውን ኣብ ሊባኖስ ልዕሊ 1 ሚልዮን ሰባት ካብ መንበሪኦም ተመዛቢሎም ከም ዘለውን ተገሊጹ። መጥቃዕቲ ሚሳኤል ኣብ እስራኤል። ኢራን ብወገና ሎሚ ማዕበል ሚሳኤላት ናብ እስራኤል ክትትኩስ ሓዲራ ኣላ። ኦፕሬሽን ትሩ ፋይር ፎር እተባህለ መበል 84 ዙር እናተኻየደ ከም ዘሎን ኣብ ልዕሊ እስራኤል ዝተፈላለዩ ሚሳኤላት ክውንጨፉ ከም ዝሓደሩን ተገሊጹ ኣሎ። ብሰንኩ ድማ ኣብ ማእከላይን ሰሜናውን እስራኤል ናይ መጠንቀቕታ ደወል ተሰሚዑ። ሸውዓተ ሰባት እውን ብሰንኪ ዝወደቐት ሚሳኤል ቆሲሎም ኣለዉ። እዚኦም ክላስተር ተባህሉ ተበተንቲ ዝኾኑ ቦምባ ኣብ ልዕሊ እስራኤል ሰፍ ዘይብል ጉድኣት የብጽሑ ከም ዘለዉ ተሓቢሩ። ኢራን ልዕሊ 1 ሚልዮን ሰራዊት እናዳለወት ከም ዘላ ተገሊጹ። ኣሜሪካ ኣብ ልዕሊ ኢራን ናይ ምድሪ ሰራዊት ክተእቱ እንተፈቲና፣ ኢራን ኣብ ልዕሊ መራኽብ ቀይሕ ባሕሪ መጥቃዕቲ ክትፍጽም ከም ዝኾነት ሓቢራ ኣላ። ናይ ኣሜሪካ ሰበ ስልጣን እውን እንተኾኑ፣ ብካርክ ደሴት ልዕሊ 1000 ወታደራት ከዋፍሩ ከም እተለሙ እንትሕበር፣ ኢራን ብወገኖም ድማ ነቲ ዝመጽኣ ወራር ዓጸፋዊ መልሲ ክትህብ ድልውቲ ምዃና ገሊጻ ኣላ። ካብዚ ተበጊሶም እውን ብዙሓት ዓለም ለኸ ምሁራን እዚ ኲናት እዚ እንተዓብዩ ኣብ ዓለምና ሰፍ ዘይብል ናይ ኢኮኖሚ ጸገም ክፍጠር ከም ዝኽእል እናተዛረቡ ይርከቡ። ናይ ኣሜሪካ ጦር ቤዝ ዝኾነ ሰፈር ሙሉእ ንሙሉእ ምስ ወታደራቱ ከም ዝዓነወ ናይ ኢራን ጦር ኣዛዚ ወሃቢ ቃል ኢብራሂም ገሊጾም። ናይ ኣድማ ብተና ወታደር ዳርጋ ኩሉ ተበቲኑ እዩ ክብል ዘመነ ካሴ ገሊጹ። ነዚ ዝበለ ዘመነ ካሴ ብሕጂ እውን ገና ክብተን እዩ ብምባል ነዚ ብግፍዒ ክውዳእ ዝተፈረዶ ማሕበረሰብ ክነሕውዮ ስለ ዝመጻና ክሳብ መወዳእትኡ ድማ ክነብጽሖ ኢና ክብል ኣብ ዘለዎ ግንባር ኮይኑ ገሊጹ። ኣምላኽ ምስ ዝተገፍዑን ንጹሃትን እዩ ብምባል ዝቐጸለ ዘመነ ካሴ እቲ ሕጂ ሒዝናዮ ዘለና ወፍሪ ነቋርጾ ዘይኮነስ መፈጸምትኡ እነብጽሖ ወፍሪ እዩ ክብል ኣብ ማእከል ወታደራቱ መግለጺ ሂቡ። ሁምሩክ ብሰራዊት ኣሕመድቲ ተታሒዙ ኣሎ። ጎንፂ ኢትዮጵያን ሱዳንን ኣብ ዝቐጸለሉ እዋን ሁምሩክ ብሰራዊት ኣሕመድቲ ተታሒዙ። ኣብ ደቡብ ኢትዮጵያን ሱዳንን ዝሓለፉ ሰለስተ መዓልትታት ከቢድ ውግእ እኳ እንተነበረ፣ ሰበ ስልጣን ሱዳን ድማ ኢትዮጵያ ኣብቲ ውግእ ኢዳ ኣእትያ ብምባል ክሲ ኣቕሪቦም ኣለዉ። ኣብቲ ዝነበረ ኲናት ዓወት እናተጎናጸፈ፣ ሓይሊ ቅልጡፍ ምላሽ ልዕሊ 400 መንግስታውያንን ወታደራትን ከም ዝቐተለ ብምግላጽ፣ ብዙሓት ምሩኻት ከም ዝሓዘ እውን ገሊጹ ኣሎ። ወታደራት መካይን ካብ ኣሶሳ ተላዒለን ናብ ሁርሙክ ከም ዝኣተዋ ሰበ ስልጣን ሱዳን ገሊጹ። ናይ ሎማዓንቲ ዝነበረና ዜና ነዚ ይመስል ነይሩ። ሓሳብ ርእይቶኹም ኣብ ኮመንት ግደፉለይ።